ሃሌሉያ። እስኪ ኩላትና ክንዝምር ኢና፣ ብመንፈስ ክንከውን ኢና። እስኪ ንኣምላኽ ክንባርኾ ኢና ንቕድም። ሃሌሉያ። ስምካ ይባረኽ እግዚኣብሔር፣ ስምካ ይመስገን እግዚኣብሔር። ኣምላኸ ተኣኪብና ኣለና። ኣብዚ ክንእከብ ከለና ብኽእለትና ኣይኮነን፣ ብሓይልና ኣይኮነን፣ ንኣኻ ደሊና ኢና መጺና ዘለና። ብሩኽ መንፈስ ቅዱስ ኣብ ማእከልና ተመላለስ። ብሩኽ መንፈስ ቅዱስ ነዚ ጉባኤ ግዝኣዮ። ብሩኽ መንፈስ ቅዱስ ንነፍሲ ወከፍና፣ ሃሌሉያ፣ ብመንፈስ ክትቃንየና እጽሊ ኣለኹ። ግራ ልጋባም ዓይኖቼ፣ እወድቃለሁና ሰልችቼ፣ ከውድቀት ካልሆነ በስተቀር ይቅርብኝ ሁሉም የሰው ነገር። ዓይኔን ከሰው አንስቻለሁ፣ አንተን ብቻ እጣራለሁ። ድል እስክትሰጠኝ እጠብቃለሁ፣ ሁሉም ከንቱ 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 ነው፣ ካንተ ማግኘት ጥበብ ነው። እስኪ ብጀካ ካብ ኣምላኽ ዝርከብ ኩሉ ከንቱ ክንብሎ ኢና። ሃሌሉያ። ደሓን ከመይ ከተሸግረኒ እያ። ጎልጎልታ ናቱ ላይ ሞተሃል፣ ከጉድጓድ ሽቅብ አርገሃል። ቀና ስል አየሃለሁ አንተ፣ ቸር ወዳጅ የሌለህን እንከን። ዓይኔን ከሰው አንስቻለሁ፣ አንተን ብቻ እጠራለሁ። እስክትሰጠኝ እጠብቃለሁ፣ ሁሉም ከንቱ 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 ነው፣ ካንተ ማግኘት ጥበብ ነው። እስከ እልልታ፣ ሃሌሉያ። አቤቱ የማትለዋወጥ፣ ደካማ ልብ የማትሰጥ አንተ ነህ ኢየሱስ የናዝሬቱ፣ ጥበብ ነው ባንተ መመካቱ። ዓይኔን ከሰው አንስቻለሁ፣ አንተን ብቻ እጠራለሁ። እስክትሰጠኝ እጠብቃለሁ፣ ሁሉም ከንቱ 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 ነው፣ ካንተ ማግኘት ጥበብ። እስከ ኣብ ኣምላኽ ተወከሉ። ሃሌሉያ። ነገርኪ ክቐንእ ሓፍተይ፣ ኣብ ኣምላኽ ተወከሊ። እቲ ካብ ወይኒ ዝጥዕም ፍቕርኻ ኣብ ኣዛት ውሽጠይ ሰሪሑ፣ ኣብ ትሕቲ እግርኻ ክወድቕ ገይርለዮ። ኢየሱስ ኣብ ትሕቲ እግርኻ ክወድቕ ገይርለዮ። ኢየሱስ ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ። ኣእዳወይ፣ ኣእዳወይ ብሰናይ ልበይ ናባኻ ኣልዒለየ፣ ኣልዒለየ። ኢደይ ሒዝካ ናብቲ ኣብ ዝለምዐ ሸኻ ጠጠው በለኒ፣ ጠጠው በለኒ፣ ጠጠው በለኒ። ክብሪ ንየሱስ ይኹን። ዝማሬ ንመን ኢልና ኢና? ዝማሬ ንመን እዩ? ስለዚ ብሓባር ኮይና እታ ቤተ ክርስቲያን ክትዝምር ከላ መንፈስ ቅዱስ ኣብ ማእኸልና ይኸብር። ግሩም የሱስ ክርስቶስ ንባረኸካ ኣለና። ዝማሬ ዘበለ ንስኻ ውሰዶ። ውዳሴ ዘበለ ንስኻ ውሰዶ። ተሓሪድካ ብደምካ ንኣምላኽ ዝኾኑ ካህናትን መንግስትን ዓዲግካ ኢኻ እሞ እግዚኣብሔር ኣቦይ ስብሓት ይግባኣካ። ኢየሱስ ጎይታ፣ መጎስ ንዓኻ እዩ፣ ክብሪ ንዓኻ እዩ። የሱስ ክርስቶስ ነዚ ንእሽተይ መጓሰ ክትባርኾ ስለ ዝፈተኻ ተመስገን። ኣብ ማእከልና ብመንፈስ ስለ ዘለኻ ተመስገን። እትቕይሮ ነገር ስለ ዘለካ ተመስገን። ሻምቢቆታትና ትሓጽቦ ስለ ዝኾንካ ተመስገን። እቲ ህይወት ዝሕልፍ እግዚኣብሔር ኣቦይ፣ እቲ ህይወት ዝሕልፍ ናይ ህይወት መተሓላለፊ ዝኾነ ሻምቢቆና ደጊምካ ከተጽርዮ ስለ ዝፈተኻ ተመስገን። ሺፓ ቬስቶ ቫስቲያ፣ ቬስተ ፕረቬስታ ላቫስቲያ፣ መስፐለ ቨዲነስ ተላቫስቲያ። ሃሌሉያ። ኣሜን። ኣሜን፣ የሱስ። ሃሌሉያ። ኣነ መረጽኩኹም እምበር ንስኻትኩም ኣይኮነን። ክትፈርዩ ፍሬኹም ድማ ነባሪ ክኸውን ነዚ እየ ዝጸዋዕኩኹም። ከምኡ እዩ በቃ እቲ ብልበይ ዝመጽእ ዘሎ ቋንቋ ከምኡ እዩ ዝብል ዘሎ። ሃሌሉያ። ክትፈርዩ ፍሬኹም ከኣ ነባሪ ክኸውን ነዚ እየ ዝጸዋዕኩኹም። ሃሌሉያ። ኣሜን። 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 ቬስቶባ ሽባ ቬሎስ ተለባኻ ቬስተለባ ኤሎሂም ናባኻ ዲያና ሞስተ ራዶንያስ ኤካባዱናሻ ጂነመስ ኤለባሃዱናሳ። ሃሌሉያ። እግዚኣብሔር ኣቦይ ኣብዚ ጉባኤ ልዕል ስለ ዝበልካ ተመስገን። ዋንኡ ንስኻ ስለ ዝኾንካ ተመስገን። መስራቲኡ ንስኻ ስለ ዝኾንካ ተመስገን። መሰረት ናይዚ ቤተ ክርስቲያን ንስኻ ስለ ዝኾንካ ተመስገን። ካልእ ግዜ ምስ መጻኹ እዚ ቤተ ክርስቲያን እዚ እግዚኣብሔር ኣቦይ ከምታ ናይ ኣሮን በትሪ እግዚኣብሔር ኣቦይ ጠጢዑ ጨንፈር ኣውፂኡ ለሚዑ ስለ ዝሓድር ኣመስግነካ ኣለኹ። ፓዱሻ ካዲና ማስተፓራቫ ኣዲነ ሸባ ረስፐለበ ዲነስተለባ ኣዲነስተ። ከም ነህምያ ዝበለ ልቢ ዘለዎም ኣብዚ ስለ ዘለዉ ተመስገን። ዘይሰርሕ ዘበለ እግዚኣብሔር ኣቦይ ኣብዛ ቤተ ክርስቲያን ኣይምጻእ። እግዚኣብሔር ኣቦይ ስራሕ፣ መንፈሳዊ ስራሕ ዘይሰርሕ ዘበለ ኣይምጻእ እዩ። መባኾሪ ዘበለ ከም ናይ ጦብያ፣ ከም ናይ ሳምባላጥ ሓሳብ ዘለዎ ኣይምጻእ እዩ። ጎይታ ሆይ ባረኸካ ኣለኹ። ስለ ግብርታትካ ተመስገን። ከፈሎ። ሃሌሉያ። ኣንታ ንዓይ ጥራይ ድዩ ዝሞቆን ዘሎ ዋላ ይሞቆኩም ኣሎ ከምዚ ንዓይ ዝሞቆን ዘሎ? ክብሪ ንየሱስ ይኹን። ጎይታ መንፈስ ቅዱስ ኣብዛ ቤተ ክርስቲያን ኣሎ ኣሕዋተይ። ሳማ ሓወይ፣ እዛ ቤተ ክርስቲያን እዚኣ ክትለምዕ ክጥቀም ድዩ? ሃሌሉያ። የሱስ ጎይታ እዩ። በቃ ናይ ፍሬኹም ግዜ ኣኺሉ እዩ ሕጂ። እዚ ሓድሽ ዓመት እግዚኣብሔር በቃ ናይ ፍሬኹም ግዜ ኣኺሉ እዩ። ካብዚ እብለካ ኣለኹ ኣነሲ ዋላ እታ ጸሎት ዓንተወይ እታ ጸሎትሲ ጸለያ ከኣ ኣብ እንዳ ዮሴፍ ከኣ። በቃ ኣብ ኮሎምቢያ ምስ መጻኹሲ ካብቶም ኣብዚ ዘለዉ ነበርትስ እቶም ኣመንቲ፣ እቶም ናይ ኮሎምቢያ ኣመንትስ በቃ ዳርጋ ኣመንቲ፣ እቶም ነበርቲ ናይ ኮሎምቢያሲ ኣመንቲ ክትወርስዎም ኢኹም ነዞም ከተማ ብየሱስ ክርስቶስ ስም። ሃሌሉያ። ክብሪ ንኣምላኽ ሰማይ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ዋው። ትማሊ ተረዲእና ክኸውን እግዚኣብሔር ተዛረበና ተስፋ ይገብር። ኣምላኽ ብሰለስተ ነጥብታት ገይሩ ካብታ 58 ዝነበረት ናይ ኢሳያስ ፕራክቲካል ክርስቲያኒቲ ከመይ ክኸውን ከም ዘለዎ ጎይታ ሓቢርና ነይሩ። ጎይታ ይመስገን። ሃሌሉያ። ፕራክቲካል ክርስቲያኒቲ ኮለል ዘይብሉ ኣሕዋተይ። ክብሪ ንየሱስ ይኹን። ሎሚ ሰልችና እዩ። ሎሚ ሰልችና እዩ። እዚ ስቕ ኢልካ ምምልላስ ኣይፈቱን እየ ኣነ። ኣሜን። እዚ ስቕ ኢልካ ምምልላስ፣ ፕሮግራም ኣብ ልዕሊ ፕሮግራም፣ ለውጢ ዘይብሉ፣ ሰብ ዘድሕን ዘይብሉ፣ ኬድካ ደገ ሰቢኽካ ጎይታ ኣይተምጽእ፣ ስቕ ኢልካ ፕሮግራም ወዲ ፕሮግራም መዐሸዊ እዩ። መዐሸዊ እዩ። ኣቦታትና ክዛረቡ ከለዉ ቀደም እንታይ ይብሉ ነይሮም? ሓንትን ኪያንትን። ኪያንቲ እንታይ እዩ? ሜሲ፣ ዓይነት ሜሲ ኪያንቲ ይብልዎ። ስለዚ ካብ ስቕ ኢሉ በርጨቕጨቕ ዝበለ ገለ ሰትዩሲ ሓንትን ኪያንትን ትሕሸኒ ይብሎ። ሃሌሉያ! ወይ ክብ ወይ ግብ ማለት እዩ። ዋላ ኣብ ሽመልባ ከምኡ እየ ነይረ ኣነ፣ ክስታይ ይፈቱ እየ፣ እዚ ስቕ ኢልካ ኣይ ኲናት ኣይ ውግእ ሕማቕ ኣሕዋተይ። ዋላ ፖለቲካ እሱ እዩ ዝቐትለካ። ኣይ ኲናት ኣይ ውግእ ሃገራት እሱ እዩ ዝቐትለን። ኣብ ቸርች ከኣ ኣይ ኲናት ኣይ ውግእ ኣሎ። ትመጽእ፣ ትታኸስ፣ ትዝምር፣ ትኸይድ፣ ምብርባር ገለ ክመጽእ ኣለዎ። ገለ ነገር ክመጽእ ኣለዎ። ዕድመ እኮ ከይዱ እዩ ዘሎ እኮ። 40፣ 50፣ 60፣ 70፣ ከምዚ ሃይወይ ማይሌጅ ክንዝውር ከለና እቲ መኪና እንዳነጠረ ዝኸይድ፣ ኣምላኽ ዝሃበካ ግዜ እኮ እንዳነጠረ እዩ ዝኸይድ ዘሎ። ስለዚ እታ ጎይታና የሱስ ክርስቶስ ክንደይ ድዩ ገይሩ ብዛ ምድሪ? 33። ግን ኣብ መጨረሻ እንታይ እያ ነይራ እታ ዘረብኡ? "እተን ዝሃብካኒ ኩለን ግብሪ፣ እተን ዝሃብካኒ ኩለን ዕዮ ፈጺመ ኣኽበርኩኻ።" ኣብ ክንደይ? ኣብ 33። ካብኡ እኒኦ ናይ ዝበልዑ ናይ ዝሰትዩ ገዲፍዋ ከይዱ ንምድሪ ጎይታ። That's it። ሚሽን ወዲኡ ገዲፍዋ ከይዱ። እዚ ኣብተን ዝሃበና ግዜ ኢና ንጎይታ ኣኽቢርና እንኸይድ ማለት። ስለዚ ግዜ ከለኩም ኣሕዋተይ፣ ምስቲ መንፈስ እናጎየኹም ዕይ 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 ኣቢልና ክንከይድ። ጎይታ ይባረኽ። ክብሪ ንየሱስ ይኹን። ኢየሱስ ጎይታ እዩ። እንተዘይኮነ ስቕ ኢልካ 10 ዓመት፣ ስቕ ኢልካ ቸርች ተተኺሉ፣ ስቕ ኢልካ ነፍሲ መጺኡ ኣይፈልጥ ከሰምደና እኮ እዩ ዝግባእ። ዋይ? እዚ ምትንሳእ ይግበረልኩም። ክብሪ ንየሱስ ይኹን። እቲ እሳት ተዘይመጺኡ ኸዓ፣ እቲ ሓዊ ተዘይመጺኡ ኸዓ፣ ኣነ ትራስት ሚ ኣብ ክንደይ ርእየዮ እየ፣ ዋላ ሓንቲ ክትገብር ኣይትኽእልን ኢኻ። ናይ መንፈስ ቅዱስ ሓይሊ እንተዘይመጺኡ፣ ናይ መንፈስ ቅዱስ ሓይሊ እንተዘይመጺኡ ዋላ ሓንቲ ክትገብር ኣይትኽእልን ኢኻ። ህዝቅኤል እንታይ ኢሉ መሲልኩም? መንፈስ ድማ ብምንታይ ኣተወኒ? ብእግረይ ኣተወኒ። ሓዲግ ሰማይ ሓዲግ ምድሪ ድማ እንታይ ገበረኒ? ሓፍ ኣበለኒ። ሽዑ ተዛረበኒ እሞ ነቲ ዝዛረበኒ ነበረ ሰማዕክዎ። መንፈስ ተዘይኣትዩካ ዘረባ ጎይታ ክትሰምዖ ኣይትኽእልን ኢኻ። መንፈሳዊ ድንዛዘ ዝበሃል ኣሎ። መንፈሳዊ ድቃስ ዝበሃል ኣሎ። ከምቲ ሳኦል ደቂስዎ ዝነበረ። ሃሌሉያ። ሳኦል እንታይ ገይሩ መሲልኩም? ንዳዊት ብጽልኢ ተታሒዙ ንዳዊት ደድሕሪኡ እንዳኸደ ይጎይ ነይሩሲ፣ ኣብቲ ዳዊት ዝኸዶ ቦታ ከይዱሲ፣ ኪኖ ሰረገላታት ሓሊፉ፣ ኲናቱ ኸኣ ኣብ ምድሪ ተኺልዎሲ፣ እንታይ ኮይኑ ነበረ ይብል መጽሓፍ ቅዱስ? ደቂሱ ነበረ። ዳዊትን ዓሳሄልን ድማ መጺኦም፣ "መን ኣሎ ምሳይ ዝኸይድ?" ኢሉ ናብቲ ስፍራ ሰረገላ ሓሊፎም፣ ነዞም ኩሎም ዋርድያ ሓሊፎም፣ እግዚኣብሔር ከቢድ ድቃስ ኣውዲቑሉ ነበረ፣ ሕማቕ ድቃስ ማለት እዩ። ዋልትኡ ካብ ልዕሊኡ ክሳዕ ዝውሰድ። ነቲ ዋልታ ወሲድዎ ቀስ ኢሉ ኸይዱ፣ ጎቦ ተሳጊሩ፣ እዚ ኩሉ ክገብር ከሎ ሕርንኽ ኣሎ። "ጎይታይ ሳኦል፣ እንታይ ገይረካ እየ? ኣብ መንጎና ዘሎ ባእስስ እንታይ እዩ? ሎሚ እግዚኣብሔር ንዓኻ ኣብ ኢደይ ኣሕሊፉ ሂብኒ ነይሩ። ደቂስካ ነይርካ፣ ምቖረጽኩኻ ነይረ፣ መጣበቕኩኻ ነይረ። ነገር ግና" ኢሉ እቲ ኲናት ኣርእይዎ። እንታይ ክብለኩም ኢለ ኣሕዋተይ? ሓንሳብ ሓንሳብ እኮ ደቂስና ከለና ሰይጣን መጽእ እዩ። ኲናትና ኣቐሚጥናዮ፣ መጽሓፍ ቅዱስና ኣቐሚጥናዮ ንሕርንኽ፣ ኣምላኽ ስለ ዝኽልክሎ እዩ እምበር፣ መጣበቐካ ነይሩ ደቂስካ ከለኻ። እዚ መንፈሳዊ ድቃስ ምብርባር የድልዮ። ሲሲራ እንታይ እዩ ገይሩ? ሃዲሙ ምስ ከደ እንታይ ሂባቶ? ኲናት ተዋጊኡስ ጸባ ይሰቲ ከመይ ዝበሎ ዓሻ። መጽሓፍ መሳፍንቲ ተዘኪርኩም ኣለኹም? ሰይቲ ያዔል ከኣ ብርኽቲ ስለ ዝኾነት እንታይ ሂባቶ? ጸባ ሂባቶ። ሃዲሙ እኮ እዩ መጺኡ ዘሎ ካብ ኲናት። ክንዲ ዝሕሉ፣ ክንዲ መን መጽእ ኣሎ፣ ክንዲ ናበይ ገጸ እዩ ዝብልስ፣ ጸባ ሰትዩ፣ ርግኦ ሰትዩ፣ በጥ። እሳ ድማ ብርኽቲ እያ፣ ኢዳ ናብ ሓንኳሾ ወሲዳ እንታይ ገበረቶ ይብል? ወግኣቶ ይብል። መንፈሳዊ ጸባ፣ ናይ ዲያብሎስ ጸባ እንዳስተየ እኮ እዩ ዘደቅሶ ዘሎ ሰብ። ብመሳተያ ክቡራን ጌራ ርግኦ ኣቕረበትሉ። ዲያብሎስ እኮ ብጽቡቕ መትሓዚ ገይሩ ርግኦ እኮ እዩ ዝበና ዘሎ፣ ዘደቅስ ርግኦ። ህዝቢ ኣምላኽ ምስ ሰተዮ፣ ኣታ ወዲ መንፈስ እዩ ዘድልየካ፣ እስኪ መንፈስ በለኒ። ናይ እግዚኣብሔር መንፈስ ንሱ ምስ መጸ እዩ ንነፍሲ ወከፍና ክቕይረና ዝኽእል። ክቡር መንፈስ፣ ሃሌሉያ። ስጋ ዋላ ሓንቲ ኣይጠቅምን እዩ ምስ በለ እኮ መንፈስ እዩ በቃ ህያው ዝገብር። መንፈስ እዩ ህያው ዝገብረኩም ኣሕዋተይ። እዚ ናይ እግዚኣብሔር መንፈስ መጺኡ ኩሉ እንትናና ቀይሩ እንተዘየቑምና፣ እዚ ዘበን እዚ ናይ ድቃስ ዘበን ይብለካ ኣለኹ። ሰይጣን ብመሳተያ ክቡራን ገይሩ ርግኦ፣ ናቱ ርግኦ ኣለዎ። መንፈሳዊ ድንዛዘ ዘምጽእ ርግኦ ኣለዎ። መትሓዚኡ ግን ናይ ክቡራን መትሓዚ ክኸውን ይኽእል እዩ፣ ብወርቂ ክኸውን ይኽእል እዩ። ስለዚ ኩሉ ግዜ ክንእከብ ከለና፣ ፈሎውሺፕ ክንገብር ከለና ኣሕዋተይ፣ ፍቕሪ ዘለዎ ፈሎውሺፕ ክኸውን ከሎ እግዚኣብሔር ኣብ ማእከልና ይኹን። ሽዑ ኣዒንትና ዝተኳሕለ ይኹን። ሽዑ ጸላኢና ንሪኦ፣ ሽዑ ድኻምና ንሪኦ ማለት እዩ። ሪቫይቫል ማለት እኮ እሱ ማለት እኮ እዩ። ሪቫይቫል እኮ ካልእ ኣይኮነን ኣሕዋተይ። ሪቫይቫል እኮ ብንስሓ ናብ ኣምላኽ ምቕራብ፣ ብፍቕሪ ናብ ኣምላኽ ምቕራብ፣ ሓጢኣትካ ተረዲእካ ናብ ጎይታ ምቕራብ ማለት እዩ እምበር፣ እዚ ከምዚ ሕጂ ቁሩብ ብኢትዮጵያ ተራእዩ ዝነበረ፣ ናይ ሓጢኣት ንስሓ ዘይብሉ ስቕ ኢልካ ሪቫይቫል ተባሂሉ፣ ኣጋንንት ስለ ዝወፁ፣ ኣነ ኣጋንንት ውፃእ ኣይኮንኩን ዝቃወም ዘለኹ፣ ወይ ኣጋንንት ስለ ዝወፀ ወይ ትንቢት ስለ ዝመፀ ሪቫይቫል ኢልኩም ከይትሓስብዎ። ሪቫይቫል ዝጅምር ካብ ጥዑይ ህይወት፣ ካብ ምስ እግዚኣብሔር ዘለካ ፈሎውሺፕ እዩ። ክብሪ ንየሱስ ይኹን። ስለዚ ኣነ ንስኻትኩምን ቨርቲካሊ እንድሕር ፈሎውሺፕ ዘይብልና ምስ ኣምላኽ፣ ንሆሪዞንታል ከኣ ምሳኹም ፈሎውሺፕ ተዘየለ፣ ክልተ እዩ። ናብ ኣምላኽ ኣንቴና ኣሎ፣ ናብ ሓወኻ ኣንቴና ኣሎ። እዚ ክልቲኡ ኣንቴና እንተዘይቀኒዑ ክሳራ። ክብሪ ንየሱስ ይኹን። ስለዚ ሎማዓንቲ ከኣ ሕጽር ዝበለት ክንርኢ ኢና። ጎይታ ኣብ ማእከልና እዩ። ኣሜን። ሎማዓንቲ ከኣ ብዛዕባ ሕብረት ትብል ንእሽተይ ክንርኢ ኢና። ክብሪ ንየሱስ ይኹን። ንሰን እውን ብሰለስተ ነጥቢ ጌርና ክንርእየን ኢና። ህይወትን ሕብረትን ይበልጽ ካብ ኣገልግሎት። እንታይ እንታይ ይበልጽ? ህይወትን ሕብረትን ይበልጽ ንቕድም ካብ ኣገልግሎት። ከነንብባ ኢና፣ ናብ ጳውሎስ ከተንብበለይ ኢኻ። ቀዳማይ ቆሮንጦስ 9:26 ክሳብ 27። ወይ ዮሴፍ ወይ ግርማዊ። ቀዳማይ ቆሮንጦስ 9:26 ክሳብ 27። ስለዚ ኸኣ ኣነ እጎዪ ኣለኹ፣ ግናኸ ከምቲ ንዘይፍሉጥ ዝጎዪ ኣይኮነኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግን ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን፣ ንስጋይ እሰቅዮን እገዝኦን ኣለኹ። ንኻልኦት እናሰበኽኩ፣ ንኻልኦት እናገልገልኩ፣ ንኻልኦት እናዓየኹ፣ እናሰራሕኹ፣ ንርእሰይ ግን እንታይ ከይከውን? ስለዚ ጳውሎስ እንታይ ዝብል ኣሎ? ኣገልግሎት የገልግል ኣሎ። ምሽ? ተዓዲሙ ኸይድ ኣሎ፣ ኣብ ካልእ ሃገር ግን እንታይ ይብል ኣሎ ካልእ መሲልኩም? ናይ ምዝራብ ኣይኮነን ኣገልግሎት፣ ናይ ንኻልኦት ሰባት ምግልጋል ኣይኮነን። ኣብ ቅድሚኡ ዲስኣፕሩቫል መታን ከይረክብ፣ ጎይታ ደው ምስ በለሲ፣ እወ ኣገልጊልካ፣ ግን ኣነ ይፈልጠካን እየ ከይብሎ። ከምኡ ስለ ዝኾነ ንስጋይ የሰቅዮን የግዝኦን ኣለኹ። ኣብ ካልእ ኸኣ እንታይ ይብል መሲልኩም? በቃ ከምዚ ባርያ ገይረ ነቲ ናተይ ፍቓድ ሳብጀክት መታን ክገብር ድራግ ገይረ ከምዚ እናጎተትክዎ ይኸይድ ኣለኹ ኢሉ። ክብሪ ንየሱስ ይኹን። እስኪ ስጋይ ክጎቶ እየ በል። ስጋይ ክጎቶ እየ። ሪኢኹም ኣለኹ፣ ዲስኣፕሩቫል ከይከውን ጽባሕ ንግሆ፣ ዝኹሉ ተዛሪብካ፣ ዝኹሉ ጨዲርካ፣ ንስኻ ግን ድሕሪት ተሪፍካ ከይበሃል፣ ኣብ ቅድሚ እቲ ጎይታ ኩላ ምድሪ ምስ ቆመ ፍርዲ ክገብር ከሎ ዲስኣፕሩቫል ከይበሃል፣ ነቲ ናይ ገዛእ ስጋይ እናጎተትክዎ፣ እናሰሓብክዎ፣ ስነይ ነኺሰ ይጓዓዝ ኣለኹ ኢሉ። ክብሪ ንየሱስ ይኹን። ስለዚ ንቕድም ህይወትን ሕብረትን ክቕድም ኣለዎ። ስለዚ ፈሎውሺፕኩም ብጣዕሚ ኢምፖርታንት፣ ቀሊል ከይመስለኩም። ንስኻትኩም ስትሮንግ ዝኾነ ሪሌሽን ድሕር ኣለኩም፣ ንርእሲኹም በርቲዕኩም ነቶም ኣብ ካልእ ዘሎ ከተምጽዎም ኢኹም። እንተ ደኣ ኣብ ማእከልኩም ስትሮንግ ዝኾነ ፈሎውሺፕ ተዘየሊ ግን፣ ንባዕልኹም ጽባሕ ንግሆ ኣገልጊልኩም እውን ዲስኣፕሩቫል ክትረኽቡ ትኽእሉ ኢኹም። ኣነ እውን ከምኡ ኣብታ ዘለኽዋ ማሕበር፣ እዛ ማሕበር ከምዚ ከማኹም እየ፣ ኣነ ኸኣ ኢልደር እየ ማለት እዩ፣ ኣብታ ማሕበር ሽማግለ እየ። ስለዚ ንኻልእ ሰብ እናገልገልኩ ንገዛእ ርእሰይ ድርቡይ ኮይነ ከይርከብ ክጽዕር ይግባኣኒ ማለት እዩ። ኣሜን ዶ? ኣሜን። ስለዚ ፈሎውሺፕ ኢምፖርታንት ስለ ዝኾነ፣ ፈሎውሺፕ ቀሊል ከይመስለኩም፣ ቀሊል ከይመስለኩም። ሲምፕሊ ብፈሎውሺፕ ጥራይ ክትብርትዕ ትኽእል ኢኻ። ኖርማል ዝደኸሙ ኣባጊዕኩም ከምዛ ትማሊ ደምሳናያ፣ ፈሎውሺፕ ምስ ገበርኩም፣ ስለምንታይ ድዮም ሃዋርያት ብትምህርቲ ክርስቶስ ጸኒዖም እንጌራ ኸኣ እንዳቆረሱ ነብሩ ነበር? ስለምንታይ ድዮም እንጌራ ዝቆርሱ መሲልኩም? ሕብረት እኮ እዩ። ኣብቲ ሕብረት፣ ኣብቲ ኮሚኒዮን ፈውሲ ኣሎ። ኣሜን። ንገለ ብፍላይ ናብ ዓለም ዝተመለሱ ወይ ንዓለም ዝፈተውዋ ሰባት ኣሕዋተይ፣ ኣነ ዝበለ ጥቕስን ምግላጽን መሪጽካ ክትመልሶም ዘይትኽእል፣ ናብ ሕብረት ኣሕዋት ምስ መጹ፣ ስቕ ኢሉ በቃ ኣብ ዝዝመሮ ገዛ፣ ስቕ ኢሉ ኣሕዋት ተኣኪቦም እንጌራ ኣብ ዝቆርስሉ ቦታ ምስ ወዓሉ እንታይ ይኾኑ መሲልኩም? ናይ ውሽጢ ሰቦም ይሕደስ፣ ይፍወሱ። ኣሜን። ይፍወሱ እሞ ሽዑ እንታይ ይብሉኻ? ዋ፣ ኣታ እዚ ክርስትና ጥዑም እዩ፣ ኣነስ ንድሕሪት ተመሊሰ ነይረ፣ በጃኻትኩም ጸውዑና፣ በጃኻትኩም። ሕብረት ንባዕሉ ፈውሲ ይብለካ ኣሎ። ኮሮና ምስ መጸ እኮ፣ ኣነ ሓደ ነገር ዝረኣኽዎ እንተልዩ እንታይ መሲልኩም ኣሕዋተይ? ፈሎውሽፕና ወሲዶ። ኮሮና እንታይ እዩ ዝገብር? ከይትእከብ፣ ፈሎውሽፕ ከይትገብር፣ ብሓንሳብ ከይትበልዕ፣ ብሓንሳብ ከይትሰቲ፣ ፋሕፋሕ በል። ኣምላኽ ሕብረት ይብል፣ ኮሮና ኸዓ ዲስታንስ ይብል። እንድሕር እቲ ምኽሪ ርኢኹሞ፣ ሕብረት ዝኽልክል ነገር እኮ እዩ። ብድሕሪኡ ረእይዋ ቸርች ክንደይ ጌርና ኣለና? ዙም ካብ ንኹን። ትመጹ ዲኹም ሳማ ሓወይ? ስኻትኩም ትመጹ ኢኹም፣ ብሩኻት ኢኹም። ትመጹ ኢኹም ስኻትኩም። ጎይታ ባረኸኩም። እምነት ርእየልኩም ኣለኹ ብእውነት። ዙም ኮይኑ፣ እቲ ዙም ከዓ ሽግር ኣለዎ። እቲ ሰብ ሎሚ ከዓ ኣይትርእዮን ኢኻ ገጹ። ኩሉ ከዓ ዝውልዖ ከይመስለካ። ገጹ ከዓ ኣየርእየካን እዩ። ኣብ ክሽነ ድዩ ዘሎ? ይሓጽብ ድዩ ዘሎ? እንታይ ዓይነት ፈሎውሽፕ ክንገብር ኢልኩም ትጽበዩ ኣሕዋተይ? ከምዚ እንድሕር ቀጺሉ ሲ ከመይ ገይረን እተን ኣባጊዕ ክብርትዓ ክእላ? ድሕር ከምዚ ኮይኑ ድሕሪ ቁሩብ ኣዋርሕ ሰንከልከል ዝብልና ሰባት ክርከቡ እዮም ማለት እዩ። ስለዚ ሕብረት ዋላ ክንዲ ዝተኸፍለ ይኸፈል እምበር ዋጋ ከፊልካ በቃ ከምዛ ትገብርዋ ዘለኹም ጎይታ ይባረኽኩም። ጥርጥር ዘይብሉ ከምዚ ሓቢርና ኣምላኽ ድማ ርግጸኛ እየ። ኮሮና እንታይ ሓይሊ ኣሎ? ሓይሊ የብሉን። ክብሪ ንየሱስ ይኹን። ጎይታ ይባረኽ። ነዚ ሰንጢቑ ዝሓልፍ ኮሮና የለን። ስለዚ መዝሙር ዳዊት እስኪ ርዑናይ። እዛ መዝሙር ዳዊት ከነ መዝሙር 133። ሳሚ ከዓ መዝሙር ዳዊት ክፈትዎ መዓት እዩ። ሃሌሉያ። ደሓን ረኺበ ኣለኹ። ካብዚኣ ክንመሃር ኢና። ጎይታ ይባረኽ። ብሰለስተ ነጥቢ። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ክብሪ ንየሱስ ክርስቶስ። በቃ ኣነ ነዚኣስ ምስ ፈተኽዋ፣ ነዛ ጥቕስሲ ዋላ ብግእዝ ክሽምድዳ ክንደይ ሻዕ ፈቲነ ማለት እዩ። ሓንሳብ ይወጻ፣ ሓንሳብ ተኣብየኒ። ከመ ሰናየ ዘሃለዉ ኣሃው ኀቡረ ኢሉ። በቃ ኣሕዋትሲ ሓቢሮም ክነብሩ ከለውስ ክንደይ ሰናይ እዩ። ከመ ዕፍረተ ኣሮን ዘይወርድ ዲበ ጽሕሙ ዲበ መልበሱ። ኣሜን። እቶም ሃለቃታት ጥራይ ኣይኮኑን ዝኽእልዎ። እግዚኣብሔር ኣዘዘ ምስ በለ ሽዑ፣ እምኔሃ እግዚኣብሔር ኣዘዘ ህይወተ በረከተ እምይእዜ እስከ ዘለዓለመ ዓለም ኣሜን ይብል። ሪኢኹም ኣለኹም፣ ኣብኣ እግዚኣብሔር በረኸትን ህይወትን ኣዚዙ እዩ። ኣበይ? እስከ ኣብኣ በለኒ። ኣብኣ እስኪ በለኒ። There is a specific place ማለት እዩ። ህይወትን በረኸትን እግዚኣብሔር ኣብ ማእኸል ኣሕዋት እዩ ኣዚዙ። ኣሜን። ንዘለኣለም ናይ እግዚኣብሔር ትእዛዝ እዩ። ኣሕዋት ሓቢሮም ክሪኦ ከሎ፣ ዋው! I don't know what name ናይቶም ኤንጅል ዘለዎ ክስቶ ብሎ ማለት እዩ። ኪድ በረኸትን ህይወትን ተሰኪምካ ኣሎ። ኣሜን። እናበረረ ይመጽእ እቲ መልኣኽ ድማ በረኸት ህይወት ተሰኪሙ መንገብገቡ። ሃሌሉያ። Praise the Lord። እናጎየየ መጺኡ የቐምጠልካ። ንምንታይ? እግዚኣብሔር ኣዚዙ እዩ። ስለዚ በዓል በረኸት፣ በዓል ህይወት ኣብቲ ቅድሚ ዝፋን እግዚኣብሔር እዮም ዘለዉ። ናበይ ክንከይድ ሕጂ ኸ? ክብሪ ንየሱስ ይኹን። ኦ፣ ሓደ ቃል መጺኡ ኩሉ እግዚኣብሔር ወሲድኒ። ኦ፣ ሃሌሉያ። ኦ፣ ብለሲን እውን ኣለኩም፣ ኣታ ምድራዊ ብለሲን እውን ክህልወኩም ይስኻትኩም። ኣሜን። ማኸይለ ቨስት እያ። ኣሜን። ንኣሮን እንታይ ኢልዎ መሲልኩም? ንሙሴ እንታይ ኢልዎ መሲልኩም እግዚኣብሔር? ኣብ ለዋውያን 25፣ 26፣ 27 ንደቂ እስራኤል ሲ ከም ዝበሎም፣ ሽዱሽተ መዓልቲ ምስ ሰርሑ፣ በታ ሻብዒት መዓልቲ እንታይ ግበሩ ኢልዎ? ይዕረፉ፣ እሳ ንዓይ ሰንበት ዕረፍቲ ትኹነኒ ኢልዎ። ኦኬ፣ 6 ዓመት ምስ ሰርሑ ኸዓ፣ እታ ሻውዒት ዓመት ከዓ፣ the whole year፣ እሳ ኸዓ ይዕረፉ። ክንደይ ምስ ሰርሑ? ሽዱሽተ መዓልቲ ሰሪሖም፣ ሻውዒቲ፣ 6 ዓመት ሰሪሖም። እንደገና ነናይ 6 ዓመት ሽዱሽተ ሻዕ ምስ ተሰርሑ ኸዓ፣ ሸውዓተ ግዜ ሸውዓተ 49፣ ኣብታ መበል 50፣ እሳ ኸዓ ዓመት ዕልልታ ትኾነልካ። ክብሪ ንየሱስ ይኹን። በቃ ኣብኡ ሽዑ ሽጉር ናብ ገዝኡ ስደዶ፣ ግራቱ ዝተሓድገ ምለሰሉ፣ ዘይከኣለ ሃቦ። ዓመት ዕልልታ። ጎይታ ንዓ ክሰብኽ መጺኡ። ሕሪት ዓመት፣ ዓመት ዕልልታ ክሰብኽ ለኣኽኒ። እግዚኣብሔር መንፈስ ኣብ ልዕለ። እግዚኣብሔር በቃ ነዚኣ ክልእኽ ክሰብኽ እዩ ልኢኽኒ ኢሉ። ሕጂ ናበይ ክወስደኩም ደለይ ግን ከምዚ ክብሉኻ እዮም ደቂ እስራኤል ኢልዎ። እሞ 6 ዓመት ሰሪሕና፣ በታ ሻብዐይቲ ዓመት ከኣ እታ ከይትገብሩ ትብለና ኣለኻ፣ ከይትሓርሱ ትብለና ኣለኻ። እሞ በታ ሻብዐይቲ ዓመትሲ እንታይ ክንበልዕ ኢና እንተ ኢሎምኻ፣ ሃለሉያ፣ ከምዚ በሎም ኢልዎ። ኣሜን። ከምዚ በሎም ኢልዎ። እንታይ በሎም ኢሉ መሲልኩም? ኣነ እግዚኣብሔር ኢሉ ነታ ሻድሸይቲ ዓመት በረኸተይ ክልእኸላ እየ። ኣሜን። ኣሜን። ዋይ። ኣሜን። ኣነ ነታ ሻድሸይቲ ዓመት እንታይ ክልእኸላ እየ? ሽዑ እንታይ ኢሉ መሲልኩም? በረኸተይ ክልእኸላ እየ። ንሳ ድማ ኢሉ ንሸውዓተን ንሸሞንተን ንትሽዓተን ከተብልዓኩም እያ። ዱኖ ወር ኢልዎ። ስለዚ ለካ ኣብታ ቀዳመይቲ ዓመት ናይቲ ሓንቲ ዓመት ሰሪሖም ነታ ዓመት ጥራይ እያ ተብልዖም። እታ ሻድሸይቲ ግን ተፈልያ ንሰለስተ ትኸውን ኮይና። ስለምንታይ? ኣነ እግዚኣብሔር ነታ ሻድሸይቲ ዓመት እንታይ ክልእኸላ እየ? እግዚኣብሔር በረኸቱ ይልኣኸልኩም። ሽዑ ቀጺሉ ክዛረብ ከሎ እንታይ ኢሉ መሲልኩም? ካብ ምንታይ ክትበልዕ ኢኻ ኢልዎ? ካብቲ ነባር ክትበልዕ ኢኻ። ጎይታ ባረኽካ። ካብቲ ነባር ሴቪንግ፣ ካብ ሴቪንግ ክትበልዕ ኢኻ። እቲ ዴይሊ ቼኪንግ ሲ ኣይትትንክፎን ኢኻ ማለት እዩ። ካብ ቼክ ናብ ቼክ ምንባር የለን። ኣንታ ኣሜን በል። በቃ ካብ ሴቪንግ ክትነብር፣ ካብኡ ካብ ትቕምጥ እምበር እቲ ሓድሽ ደሞዝካስ ኣይትርእዮን ኢኻ ማለት እዩ። ዋይ እግዚኣብሔር ኣነ እንታይ ክገብር ስለ ዝኾንኩ? በረኸተይ ክልእኸልካ ስለ ዝኾንኩ። ስለዚ እግዚኣብሔር እዩ ዝልእኾ በረኸት። በረኸት ኣቤት። ንዓስክ እንዳኽስቶ ኺድ ሕራይ በረኸቱ ይተወኩም። ስለዚ ኣብ ኣሕዋት እዩ በረኸት ዘሎ። ሕብረት is very important። ኣነ ብህይወተይ ርእየ ይብለኩም ኣለኹ። ናብ ጆሲ ሓወይ ዓሚ ኸዓ መቸም ካብ ስድራይ እንዳጨወ እዩ ዝወስደኒ። ዓሚ ኸዓ ምስኡ የሕሊፈ ኣብ ሴንት ጆሴፍ ከሎ ንስራሕ ኢልና ምስ መፀና ኣብኡ ከለና ተሪፍና ናብኡ ማለት እዩ። ሕጂ እንታይ ኢና ንገብር መሲልኩም? ንሕና ሲምፕሊ እዚ ነገር እዚ ከተተኣታትዎ ሳሚ ሓወይ ኣብዚ ቸርች እዚ ክንዝምር ከለና ንኽስታይ ኣይኮንናን ንዝምር፣ ከምዚ ንጉባኤ ክርእየና ዶ ገለ ዶ፣ ስቕ ኢልና ኢና ንዝምር፣ ንኣምላኽ ኢና ንዝምር። ክንዛረብ ከለና ንኣምላኽ ኢና ንዛረብ፣ ክንሓብር ከለና ሽዑ እንታይ ይኸውን መሲልኩም? እንዳዕለልና እንዳተፃወትና ከለና ስቕ ኢልና ንጥዒ። ሩባታት ማይ ህይወት ካብ ከብድና ሓጎስ ፈውሲ ይወፅእ ብምሕባርና ጥራይ። ክብሪ ንየሱስ ይኹን። እዚ እዩ ዘድልዮ ዘሎ እግዚኣብሔር። ሓደ ሰብኣይ ዝረአ፣ እቲ ሓደ ሰብ ዘይረአ፣ ሓደ ሰብ ኣብ መድረኽ ኮይኑ ዝዛረብ፣ ኣነ እኮ ዋላ ሓንቲ ፈውሲ ከምፃልኩም ኣይክእልን። ኣሕዋት ኢና ንስኻትኩም ንሓድሕድ፣ ንሓደ እኳ መምህር ኣይትበልዎ እኮ፣ ንሓድሕድኩም ኣሕዋት እዩ። ክንሓብር ከለና ግን ናይ እግዚኣብሔር በረኸት ናብቲ ጉባኤ ይመጽእ። ክገርመኩም ከዓ ከምኡ ዓይነት ሪቫይቫል እዩ ብዙሓት ነፍሳት ዘምጽእ። እንተ ደኣ ኣነ በይነይ ሪቫይቫል ዘምጽእ ኮይነ ከሸግረኩም እዩ ማለት እዩ። ድሕሪ ኣነ ተተዛሪበ ሪቫይቫል ዘምጽእ ኮይነ ተኾሪኻ ንሳሚ ኣብቲኣ ከይዳ ቸርች ክገብር እየ። ከምኡ ኣይኮነን እግዚኣብሔር ደልዩ ዘሎ። ሎሚ እግዚኣብሔር ደልይዎ ዘሎ ብሕብረት ክእከብ ከሎ በረኸትን ህይወትን ኣብኡ ክፈስስ፣ ዘዝመፀ ንስሓ፣ ዘዝመፀ ጎይታ ክቕበል። ክብሪ ንየሱስ ይኹን። ስለዚ ንሕብረት ፅዋዓት ኢና። ቀዳማይ ነጥበይ እዚ እዩ። ንሕብረት ኢና ተፀዊዕና። ኣብ ሕብረት እዩ በረኸትን ህይወትን ዘሎ። እስኪ ንሕብረት ተፀዊዐ ይበል። በቃ። ትፈልጡ ዲኹም? እግዚኣብሔር ባዕሉ እኮ ምስ ሰብ ሕብረት ይደልዩ። እቲ ቅድሚ ዘመናት ዘለኣለም ዝነበረ ናይ ፍቓዱ ሚስጥርሲ ክዛረብ ከሎ ጳውሎስ እንታይ ኢሉ መሲልኩም? እግዚኣብሔር ንባዕሉስ በይኑ እኮ እዩ ነይሩ። መላእኽቲ ኣይነበሩን ምስኡ። ሓንሳ ሓንሳ ከምኡ ሓስብ ከለኹ ጨንቅኒ ኣነ። እግዚኣብሔርሲ ኩልኹም ወፂኹምሲ ኣብዛ ኮሎምቢያስ ሓደ ሰብ ተዝተረፍ ምፀምሆ ዶ? ከመይ ምጨነቆ? ግን መላእኽቲ ዘየለዉ ከለዉ፣ ሰማይን ምድርን ዘየለ ከሎሲ፣ ሃለሉያ፣ እግዚኣብሔር በይኑ ነይሩ። ጸሚዎ ገለ እኮ ኣይኮነን ፈጢርና። ከምኡ ጌርኩም ከይትሓስቡ፣ እግዚኣብሔር ኣይጽምዎን እዩ። ነገር ግን ምሳና ሕብረት ክገብር ደልዩ፣ ሕብረት ስለ ዝደለየ እዩ ንዓና ጌርና። ስለዚ እግዚኣብሔር ከማን ምስ ሰብ ሕብረት ይደሊ እዩ። እዚ መጽሓፍ ቅዱስ ክዛረብ ከሎ እንታይ ኢሉ መሲልኩም? ሰብ ምስ ኣምላኽ፣ ኣምላኽ ከኣ ምስ ሰብ። እንሆ ድንኳኑ ክገብር እዩ። ሃለሉያ። እዛ ቃል እዚኣ ከተንብበለይ ኢኻ እስኪ። ንሕብረት ተጸዊዐ እስኪ በልኒ። ንሕብረት ተጸዊዐ እየ። ዘካርያስ 2:10 ኣንብበለይ እስኪ። ሕብረት ጥዑም እዩ ኣሕዋተይ። ኣቲ ጓል ጽዮን፣ እንሆ እመጽእ ኣለኹ፣ ኣብ ማእከልኪ ኸኣ ክነብር እየ እሞ፣ እልል በሊ፣ ተሓጐሲ እውን፣ ይብል እግዚኣብሔር። ኣቲ ጓል ጽዮን፣ እንሆ እመጽእ ኣለኹ፣ ኣበይ ክነብር እየ? ኣብ ማእከልኪ ክነብር እየ እሞ፣ እንታይ ግበሪ? እስኪ እልል መብራት ሓፍቲ፣ እልል እስኪ ተስምዓኒ። ኣሜን። ኣቲ ጓል ጽዮን፣ እንሆ ክመጽእ እየ። እንታይ ክገብር እየ ግን ዝመጽእ? ማእከልኪ ክነብር እየ። ሰብ ምስ ኣምላኽ፣ ኣምላኽ ድማ ምስ ሰብ። ምሽ? ንንብዓት ድማ ካብ ኣዒንቶም እንታይ ክገብሮ እዩ? ከደርዞ እዩ። ድሕሪ ሕጂ ብርሃን ኣይከድልዮም፣ እቲ ገንሸል ብርሃኖም ስለ ዝኾነ። ቤት መቕደስ ኣየድልን እዩ፣ ንሱ ቤት መቕደስ ስለ ዝኾነ። ናይ መጨረሽታ ንጽበዮ ዘለና እንታይ ድዩ? ሰብ ምስ ኣምላኽ፣ ኣምላኽ ምስ ሰብ ክነብር። ክብሪ ንየሱስ ይኹን። ኣሜን። ነዚ ትርእይዎ ዘለኹም ኣካላትና እንታይ ምስ ገበሮ? መሰተንስኦ። ሓይሊ ኣምላኽ መሰተንስኦ። ከምቶም ሳዱቃውያን ዝሓተትዎ፣ እቶም ሳዱቃውያን ዓያሹ ተጋግዮም እንታይ ኢሎሞ ንጎይታሲ? ኮሽን ኢሎም፣ በቃ ሕቶ ኣላትና። ተጣቢቦም ማለት እንዲዮም። ሓንቲ ሰበይቲ ነይራ፣ ሸውዓተ እትዮማ፣ ዳሕራይ ከኣ ከምዚ ኢላ መይታ። ሕጂሲ ክትስኡ ኢኻ ትብል ኣለኻ፣ እንታ ትንሳኤ እኮ እያ እሞ ትብለና ኣለኻ፣ ክትንስኡ እዮም ትብለና ኣለኻ። ግንሲ መን እዩ ሰብኣያ ክኸውን? ክልተ ጌጋ ተጋግዮም። ጎይታ ከኣ ክልተ መልሲ ሂብዎም። ነታ ቀዳመይቲ ገጊኦም፣ መጽሓፍቲ፣ ምሽ? ፍልጠት ኣምላኽ ሰኣን ምፍላጥኩም፣ መጽሓፍቲ፣ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። መጀመርያ ምዉታት ክትንስኡ ከም ዝኾኑ ዶ ኣይትፈልጡን ኢኹም? በዓል ኣብርሃም ኣይተንስኡን ድዮም? ኣምላኽ ኣምላኽ ህያዋን ኢልዎ። እቲ ካልኣይ ከኣሲ፣ እቲ እንታይ ሓሲቦሞ? ከምዚ እዞም ሞስሊም ተስፋ ዝብዎም ርኢኹም ኣለኹም? እንድሕር ኬድካ ኣቃጺልካሲ 70 ደናግል ክወሃባኻ እዮም እዮም ዝብልዎ። ስቲል እንታይ እዮም ዝሓስቡ ዘለዉ? ሰማይ ምስ ከዱሲ፣ እዛ ኣካልና እዚ ሰበይቲ ዝምነ ዝደሊ ገይሮም እዮም ዝሓስብዎ ዘለዉ። ሓይሊ ኣምላኽ ግን ከምኡ ኣይኮነን። ኢየሱስ ክርስቶስ ጎይታ እዩ። ካብ ዶሮና እኮ እዩ ንሰብ ከተስኦ። ኣሜን። ድምፂ ወዲ ኣምላኽ ምስ ተነፍሐ፣ መለኸት ምስ ተነፍሐ፣ ኣሕዋተይ፣ ዶሮና ሰብ ክኸውን ከሎ ክትርኢ ኢኻ። ሃሌሉያ! ዶሮና። ሓደ ግዜ ሓንቲ ሰበይቲ ከምዚ ኢላ ሓቲታቶ፣ ትንሳኤ ሙታን ክኸውን እዩ ትብለና ኣለኻ። ሓደ ሰብኣይ ነይሩ፣ እወ፣ ንሳ ኸዓ ከምዞም ሳዱቃውያን እያ። ዝብኢ በሊዕዎ ነቲ ሰብኣይ ኢላቶ። ነቲ ዝብኢ ኸዓ ዝብኢ በሊዕዎ። እቲ ባዲ ናይቲ ሰብኣይስ ጠፊኡ ማለት እያ። ሕጂስ ኣብ ትንሳኤ ሙታትስ ካበይ ክመጽእ እዩ እቲ ሰብኣይ ኢላቶ። ሃሌሉያ። እግዚኣብሔር ንሓመድ ካብ ሓመድ ክፈልዮ እዩ። ንሓመድ ካብ ሓመድ ክፈልዮ እዩ። ኣሜን። ኣሜን። ስለዚ ኣቲ ጓል ጽዮን፣ እንሆ እመጽእ ኣለኹ፣ ኣብ ማእከልኪ ከኣ ክነብር እየ እሞ፣ እልል በሊ፣ ተሓጎሲ እውን ይብል። ስለዚ ጎይታ ምሳና ክነብር ድላይ ኣለዎ፣ ኣሕዋተይ። ፈሎውሺፕ ቀዳማይ ነገር ክትብዎ። ሰብ ምስ ኣምላኽ፣ ኣምላኽ ከኣ ምስ ሰብ። ስለዚ ንሕብረት እንታይ ኢኹም? ጽዋዓት ኢኹም። ዮሃንስ ተዛሪቡ፣ ተዛሪቡ ምስ ወደአ እንታይ ኢሉ መሲልኩም፣ ኣሕዋተይ? እዚ ንነግረኩም ዘለና ምስ ኣቦን ወድን እንታይ ክትገብሩ ኢልና ኢና? በቃ ሓጎስና ከኣሲ ንሱ እዩ። ንኣኻትኩም ክንነግረኩም ከለና ምስ ኣቦን ወድን ሕብረት ክትገብሩ ኢልና ኢና እዚ ኩሉ ንምስክረልኩም ዘለና። የሱስ ከምዚ ገይሩ፣ ዳሕራይ ከምዚ ገበረ፣ ዳሕራይ ከምዚ ኢልና፣ እዚ ኩሉ ንግዕር ዘለናሲ ናብ ሕብረት ክትመጹ ኢልና ኢና። ስለዚ ሕብረት ኣሕዋተይ ተጠንቂቕኩም ክትሕዝዎ ይግባእ። ቀሊል ነገር ኣይኮነን ሕብረት። ኣምላኽ ንሕብረት ክሪኦ ከሎ ክቡር እዩ ዝሪኦ። ምኽንያቱ the only place ዓንዲ ምሳሌ ሓቂ ዝኾነት ናይ እግዚኣብሔር በረኸትን ህይወትን ዝረኣየላ ቦታ ቸርች ጥራይ። እግዚኣብሔር ኣበይ ከይዱ መልክዑ ክገልጽ? ድሕር ኣብታ ቀዳመይቲ ቦትኡ እግዚኣብሔር እቲ ዝደለዮ ነገር ዘይረክብ ኮይኑስ ኣብ እንዳ ባራት ከይዱ እግዚኣብሔር መልክዑ ክገልጽ? ክብሪ ንየሱስ ይኹን። ስለዚ ናይ መጀመርያ ነጥብና ንሕብረት ጽዋዓት ኢና። ሕብረት ከነፍቅር ይግብኣና። በረኸትን ህይወትን ዘለዎ ቦታ እዩ። መሃሌ መሃሌ እንታይ ኢሉ መሲልኩም? ናብ ቤት ወይኑ ኣእተወኒ፣ ሰንደቕ ዕላምኡ ኣብ ልዕለይ ከኣ እንታይ እዩ? ፍቕሪ። ናበይ ኣእተወኒ? ናብ ቤት ወይኒ። ናብ እንዳ ወይኒ እትዋ እቲ ንጉስሲ፣ በቃ ንዒ፣ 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 ንዒ ፍትውተይ ኢሉሲ፣ ናብቲ እንዳ፣ I think እቶም ነገስታት ከምኡ ኣብ ገለገለ ገዛውትታት እውን ኣሎ መስለኒ፣ ከምዚ እቲ ሃውስ፣ ዓበይቲ ሃውሳት ዘለዎ፣ ከምዚ ንሕና ናይ እንዳ ክዳውንቲ ክስታይ እዩ ዘለና፣ ንሳቶም ግን ናይ እንዳ ዋይን ሸልፍ ኣለዎም መስለኒ። ንዑ እዩ ሕጂ እቶም ነጋውስ ነይርዎም እዩ፣ እቶም ናይ ቀደም ነጋውስ። ናይ ወይኒ በይኑ ገዛ ኣለዎም። እዚኣ ናይ ኢታልያ፣ እዚኣ ናይ ጀርመን እያ፣ እዚኣ ናይ ገለ ኢሎም ዝጥዕምዎ ማለት እዩ። ክብሪ ንየሱስ ይኹን። ወይኒ ኩሉ ግዜ ናይ እግዚኣብሔር ፍቕሪ እዩ ኣብ መጽሓፍ ቅዱስ ዝዛረብ። ወይኒ ጥዑም ነገር፣ that's why ፍቕርኻ ካብ ወይኒ ይበልጽ ኢልና ዝዘመርና ማለት እዩ። ስለዚ እንታይ ትብል ኣላ ኣብ መሃሌ መሃሌ? ናብ ቤት ወይኑ ኣእትውኒ፣ ናብቲ ዝበለጸ ቦታ፣ ናብቲ ሰብ ዝሕጎሰሉ ቦታ። ስለምንታይ ምስ በለት፣ ኣብ ልዕለይ ሰንደቕ ዓላምኡ እንታይ ስለ ዝኾነ? ፍቕሪ ስለ ዝኾነ። ክብሪ ንየሱስ። እታ ካልኣይቲ ረእይዋ ሕጂ፣ ሓቀኛ ሕብረት እያ። እታ ቀዳመይቲ እያ ንሕብረት ጽዋዕቲ ኢኹም፣ እታ ካልኣይቲ ሓቀኛ ሕብረት ግን፣ ሓቀኛ ሕብረት ብኸመይ ኢኹም ትፈልጥዎ መሲልኩም? ሓቀኛ ንህቢ፣ መን ኣሎ ንህቢ በርቢሩ ዝፈልጥ እስኪ? ኣሎ ድዩ ንህቢ ገለ? ይስፋሕ። እወ። ኣነ ንህቢ በርቢረ ይፈልጥ እየ። ብዙ ኣብ ካልእ ከዓ ኣብ ስራሕ በርቢረ ይፈልጥ እየ ንህቢ። ሕጂ ሓቀኛ ሕብረትን ሓቀኛ ንህብን ትፈልጦ ኢኻ። ናብቲ ሰፈር ንህቢ ምስ ከድኩም፣ እንተ ደኣ እቲ ንህቢ ሓሰኻ፣ ጻጸ፣ ገለመለ ይኣትዎ እዮም በቲ ላዕሊ። That's why እዮም ከቐምጥዎም ከለዉ ኣብ ማይ እዮም ዘቐምጥዎም፣ ከምዚ ታኒካ ገይሮም። ምኽንያቱ ጻጸ ጸላኢ፣ ንኩሉ ጸላኢ ኣለዎ ሪኢኹም። ብኡ ገይሩ ጸላኢ ኣትዩ ናብቲ ንህቢ ኣታክ ይገብሮ። ንህቢ እዚ ኩሉ ተናኻሳይ ከሎ ግን ጻጸ ኣለዉ ለመምታ ግእዎ ዘሸግርዎ። ሕጂ ንሳቶም መጺኦም እንድሕር ኣትዮሞ፣ እቲ እንዳ ንህቢ እንታይ ይኸውን መሲልኩም? እንዳ ንህቢ እኮ እዩ። እንዳ ክንደይ ሰራሕተኛታት ብዙሕ ኒን ዝብሉ ዝግብኦ። እንድሕር ቅርብ ኢልካ ድምፂ ኣይትሰምዕን ኢኻ። ሓደ ክልተ ጥራይ ይጸንሑኻ። ክፍት ተበልካዮ ሽዑ እቲ መዓር ጸሊሙ፣ ሓይሊ ዘይብሉ እቲ ንህቢ ገሊኦም መይቶም፣ ገሊኦም ተኣሽሙ ኮይኖም መዓር ዘይብሉ ይጸንሓካ ማለት እዩ። እቲ ንህቢ፣ ትኽክለኛ ንህቢ ግን ከሎ ጌና፣ ከሎ ጌና እዮም ዝነኽሱኻ። ኣብ ማዕዶ ክትቀርብ ከለኻ። ስለዚ ሓቀኛ ሕብረት ከ ብኸመይ ትፈልጦ መሲልኩም? ትማሊ ሕጂ እታ ኣይስ መጽያትና፣ I hope ደስ ኢልና ከዓ ኩልኹም ብሰላም ኣቲኹም። ግን ሰዓት 1 ዲና ተፈላለና፣ ሳም ሰዓት 2። 2። ከምኡ ኢልካ ተዘይተሰንብደና እውን ዕላል፣ ጎይታ ባረኽክን ቡን ከዓ ስለ ዝነበረ፣ ኩሉ ዝነበረ ፈሎውሺፕ ስለ ዝነበረ ክንጸንሕ ንኽእል ነርና ማለት እዩ። ሕጂ በዚ ፍለጥዎ፣ ሓቀኛ ፈሎውሺፕ እንድሕር ኣልዩ ሰብ ኣይትስእ። ሰብ ንገዛ ንገዛ ኣየብሎን እዩ። ጴጥሮስ እንታይ ኢሉ መሲልኩም? ሓቀኛ ክብሪ ምስ መጸ፣ ወዲ ኣምላኽ ክብሩ ምስ ለወጠ፣ ኤልያስ ምስ መጸ፣ ሙሴ ምስ መጸ፣ ኩሉ ነገር ጴጥሮስ ሓዳሩ ረሲዑ፣ ደቁ ረሲዑ፣ መቸም ዝብሎ ዝነበረ ኣይፈለጠን ኢሉ፣ "ጎይታ፣ ጎይታ፣ ኣብዚኣ" ኢሉ በቃ፣ ሰለስተ ዳስ ክንሰርሕ። እቲ ዳስ እኮ መቐመጢ እኮ እዩ። እቲ ሓደ ንሙሴ ንሃቦ፣ እቲ ሓደ ንኤልያስ ንሃቦ፣ እቲ ሓደ ኸዓ ንሕና ምሳኻ። በቃ፣ ኣብዚ፣ ካብዚ ዶ ይውጻእ ኢሉ፣ ክብሪ ንየሱስ ይኹን። ስለዚ ሓቀኛ ሕብረት እንተ ደኣ ኣልዩ፣ ትህወኽ ኢኻ ክትመጽእ። ናብቲ ሕብረት እንዳጋለብካ ኢኻ ትመጽእ። ሰዓት ኣኺላትኒ ኢኻ ትብል። እንድሕር ሕብረት እናተባላሸወ ከይዱ ግን ኣሕዋተይ፣ ቸርች ዋላ ሓሊፍካ። እናጸላእኻዮ፣ እናጸላእኻዮ፣ እናሃደምካ፣ እናሃደምካ ትኸድካ ፕሮግራም። በዚኣ ቸክ ግብርዋ ኢኹም። ሓቀኛ ሕብረት በቃ ከምዚ ጨና ዝሕዝ ነገር እዩ። ትፈትዎ ኢኻ። ሰብ ምስ መጸ ድማ ኣይለግስን እዩ። ሕጂ ረእዩ፣ ሓንቲ ኤግዛምፕል ክበኩም እየ። ክብሪ ንየሱስ ይኹን። ዘጸኣት 33 ካብ 11 ክሳብ 13 መን የንብበለይ? ካብ 11 ክሳብ 13። ሰብ ምስ ፈታዊኡ ከም ዝዛረብ፣ እግዚኣብሔር ድማ ምስ ሙሴ ገጽ ንገጽ ተዛረበ። ሙሴ ኸኣ ናብ ሰፈር ተመልሰ። እቲ ጎበዝ ጊልኡ እያሱ ወዲ ነዌ ግና ካብቲ ድንኳን ኣይፍለን ነበረ። ሙሴ ድማ፣ እግዚኣብሔር፣ እንሆ ንስኻ እዚ ህዝቢ እዚ ኣበይ ቦ ትብለኒ ኣለኻ? ምሳይ ንመን ከም እትሰድድ ከኣ ንስኻ ኢኻ። ልዕል ኢሉ ሕጂ ሙሴ ኸኣ ናብ ሰፈር ተመልሰ። ብድሕሪኣ እንታይ ኢልካ? ሙሴ ድማ ናብ ሰፈር ተመልሰ። ኦኬ። ኣብ ኣፍታ መጀመርያ እምበር፣ ሰብ ምስ ፈታዊኡ ከም ዝዛረብ ምስ በልካ። ሰብ ምስ ፈታዊኡ ከም ዝዛረብ እግዚኣብሔር ድማ ምስ ሙሴ ገጽ ንገጽ ተዛረበ። ሙሴ ኸኣ ናብ ሰፈር ተመልሰ። እቲ ጎበዝ ጊልኡ እያሱ ወዲ ነዌ ግና ካብቲ ድንኳን ኣይፍለን ነበረ። ኣኽለካ። ሕጂ እንታይ እዩ ዝገብር ነይሩ? ናብቲ ድንኳን መራኸቢ ሙሴ ምስ መጸ፣ እያሱ መቸም ጎይታ ይባርኮ፣ ደድሕሪ ሙሴ ኣሎ። ኣብተን ከረን ኣባላተን ጽላት ክቕበለን ከሎ እኮ እያሱ ከም ዝነበረ ኣነ ኣይፈለጥኩን ነይረ። ሓደ መዓልቲ እንዳንበብኩ ግን ረኺበያ። ምኽንያቱ ክወርዱ ከለዉ ሲ፣ እዚ ህዝቢ ስዒሩ ድዩ ተዋጊኡ? እዚ ኩሉ 40 መዓልቲ እያሱስ ኣብቲ እቲ እግሪ ሙሴ ነይሩ ማለት እዩ። ስለዚ እያሱ ኣይፍለን ስለ ዝነበረ፣ እግዚኣብሔር ሓደ መልእኽቲ ክህቦ እንከሎ፣ ናብቲ ሰፈር ድንኳን ምስ መጸ፣ ብዓንዲ ደበና ሙሴ ይኸይድ። መጀመርያ እግዚኣብሔር ኣበይ ዝሓድር ነይሩ መሲልኩም? ኣብ ማእኸሎም ክሓድር ድንኳን ግበረለይ ኢሉ። ግን እናጸየቑ እቶም ህዝቢ እሞ ክመሰበልዎ፣ እዚ ህዝቢ እዚ ክውድኦ እየ እሞ ናብ ሰፈር ወጺኻ ትኸለኒ ኢልዎ። እምበር እግዚኣብሔር ኣብ ማእኸል ህዝቢ እዩ ክሓድር ዝደሊ ነይሩ። ግን ኣብኡ ሽዑ፣ ኣብኡ ይብድሉ፣ ኣብኡ ገለ፣ እዚ ህዝቢ እዚ በቃ ይብድል ስለ ዘሎ፣ ከጥፍኦ ስለ ዝኽእል፣ ኣርሕቕ ኣቢልካ ትኸለኒ ኢልዎ። ካበይ? ካብቲ ካምፕ። ካብቲ ካምፕ ኣውፂኡ ሕጂ ሙሴ ኣርሕቕ ኣቢሉ ተኺልዎ። ሽዑ ሙሴ ክድለ ከሎ፣ እንተ ደኣ እግዚኣብሔር ደልይዎ፣ እቲ ደበና ብላዕሊ መጺኡ ከምዚ ሲግናል ናብቲ ድንኳን መራኸቢ ምስ ወረደ ሙሴ ይኸይድ። ካብቲ ቆልዓ ካብ ሰበይቲ ገለ ወፂኡ ይመፅእ ማለት እዩ። ኔትወርክ መፂኡ ማለት እዩ ካብ ላዕሊ። ሽዑ ኣብኡ ኣትዩ ወእግዚኣብሔር ተጎልቢቡ እንታይ ትደልየኒ ኣለኻ ምስ በሎ ፊት ንፊት ምስ ተዛረበ ምስ ወደአ ይገርመኩም። እቲ ክብሪ መን እዩ ዝፈትዎ መሲልኩም? ሞር ሙሴ ኣብቲ ክብሪ ፅውዕ እዩ። በቃ ብጣዕሚ እግዚኣብሔር ነቲ ክብሪ ኣላማሚድዎ እዩ። ሙሴ ምስ ወደአ ሽዑ እቲ ደበና ከዓ እንታይ ይገብር መሲልኩም? ተላዒሉ ይኸይድ። እግዚኣብሔር ከይዱ ማለት እዩ። ሽዑ ሙሴ ናበይ እዩ ዝምለስ? ናብ ገዛ፣ ናብ ቆልዓ፣ ናብ ሰበይቲ፣ ናብ ሓዳር፣ ናብቲ ሰፈር፣ ናብቲ ምምሕዳር። እያሱ ግን ኣብኣ ይውዕል። እቲ ጎበዝ እያሱ ወዲ ነዌ ግና ካብቲ ማሕደር ኣይፍለን ነበረ ኢሉ። እዋይ ክብል ውዕል ማለት እዩ እያሱ። እዋየ፣ እዋየ፣ እዚ ደበና ከመይ ኢሉ እዩ ዝወረደ? ኣንታ ኣምላኽ ምስ ሙሴስ ከመይ ኢሉ ይዛረብ ነበረ? ከምኡ ዝነበረ ፓሽን ነይርዎ፣ ፈሎውሽፕ ነይርዎ። እግዚኣብሔር ድማ ነዚኣ ስለ ዝረኣየ፣ እንሆ ሕጂ ሙሴ ባርያይ ተሲኡ፣ ነዚ ህዝቢ እዚ ንስኻ ኢኻ ተረስትዮ ኢልዎ። ሃሌሉያ! ምስ ኣምላኽ ሕብረት ዘይብሉ፣ ኣብ መሰውኢ ግዜ ዘይወስድ ሰብ ናይ እንዳ መን ደበና ክትርኢ? ወለ እግዚኣብሔር እኮ ATM ኣይኮነን። ፓስወርድ እትው ኣቢልና፣ ምስስ ኣቢልና ነምፅኦ ኣምላኽ ኣይኮነን። ብሕብረት ዝርከብ ኣምላኽ እዩ። ኣሜን። ወነዚኣ ንዓ ክገድፈልኩም ኣሕዋተይ፣ ተንበርኪኽኩም ነዊሕ ዘይትጽልዩ ተኾንኩም ሲ፣ ኤልያስ እንታይ ድዩ ገይሩ? ደኺሙ፣ እቲ መልኣኽ መጺኡ ኣተሲእዎ። ምስ ተስአ፣ ምስ ተበራበረ፣ ብላዕ ክበልዕ ከሎ ሕጂ ክልተ ነገር እዩ። ኣብ ርሱን እምኒ፣ እስኪ ኣብ ርሱን እምኒ በለኒ። ሪኦም ኣለኹም? ኣብ ርሱን እምኒ ዝረሰነ ናይ እግዚኣብሔር ቃል ብላዕ ብለካ ኣሎ። ዝረሰነ ናይ እግዚኣብሔር ቃል፣ ኣብ ርሱን እምኒ ዝተሰንከተ ቅጫ። ንዕኡ ምስ በልዐ፣ ማይ ከዓ እንደገና ምስ ሰትየ፣ እንደገና ደቂሱ፣ እንደገና ብልዕዎ። ሰባት ስለ ዝኾንና ሓንሳብ በሊዕና ንድቅስ ኢና። ቻንስ ሂበካ እግዚኣብሔር። እንደገና ከዓ ደጊምዎ እቲ መልኣኽ። ሽዑ እንታይ እያ ትብል መሲልኩም? ብሓይሊ ናይቲ ብልዒ ድማ ክሳብ ከረን ኣምላኽ፣ ከረን ሆሬብ፣ 40 መዓልትን 40 ለይትን ብእግሩ ተጓዓዘ። ሃሌሉያ! 40 ለይትን 40 መዓልትን ብሓይሊ ናይቲ ብልዒ ኸይዱ። እንድሕር ዘይበሊዕኻ ደኣ ከመይ ኢልካ ክትጓዓዝ ኢኻ 40 መዓልቲ? እንድሕር ዘይበሊዕኻ ሲ ኣብዛ ዘላ ዓለም እዚኣ ሲ ኣበይ ክትበጽሕ ኢኻ? ስለዚ ኣብዛ ዓመት እዚ ፕሮግራም ግብሮ ቃል ከኣ ኣብልዕዎም ኢኹም ሳሚ ሓወይ። ግርሜ ባይብል በቃ ከም ዘጽንዕዋ ግበርዎም ኢኹም። በብሰለስተ ምዕራፍ እናገበርኩም ዲኹም ዋላ ገለ ዲኹም ነዞም ምእመን፣ በብሰለስተ ምዕራፍ ጌርኩም ወድእዋ ንባይብል። ክብሪ ንየሱስ ይኹን። እታ ፕሮግራም ትፈልጥዋ እንዲኹም። በብሰለስተ፣ ሰሰለስተ ምዕራፍ ተንቢብኩም ንመዓልቲ ኔክስት ይር ክንራኸብ ከለና 2022 ኩሉ ሰብ ባይብል ወዲእዋ ኣሎ ሓንሳብ ማለት እዩ። ኣብ ህይወቱ ከማንሲ ሓንሳብ ይውዳእ። ክብሪ ንየሱስ ይኹን። እዚ እያሱ ወዲ ነዌ ፍቕሪ ነይርዎ። በቃ ኣይከይድን ካብቲ ማሕደር። እግዚኣብሔር ነዚ ኣሪኣ ነይሩ ገርመኩም። ወይ እያሱ ኣይከድካን። ሙሴ እኮ ተመሊሱ ኣሎ እኮ ኦረዲ እኮ። ሙሴ ተመሊሱ እኮ ምስቶም ሽማግለታት ድዩ ኣብ ካልእ ምሕደሩ ኣትዩ ኣሎ። እያሱ ግን ኣይፍለን ነይሩ። ኣብ ኣእምሮ መዓልቲ ከስተንትን ውዕል። ኣብ ኣእምሮ መዓልቲ ብዛዕባ እቲ ክብሪ፣ ብዛዕባ እቲ ማሕደር ክግረም ውዕል። ክብሪ ንየሱስ ይኹን። ኣሕዋተይ፣ ነዊሕ ትጽልዩ ተኾንኩም፣ ነዊሕ ተንብቡ ተኾንኩም፣ ነዊሕ መንገዲ ክትከዱ ኢኹም። እንተ ደኣ እዚኤን ዘየለዋ መሰውኢ ዘይብልና እንድሕር ኮይኑ ግን፣ ሰብ ከነሳግር ንገዛእ ርእሳ እውን ክነሳግር ኣይንኽእል ኢና። ስለዚ፣ ከምቲ ኤልያስ ናይ ጸሎት ናይ መሰውኢ ደቂ እስራኤል እንታይ ዝገብሮ እዩ ዝብል? ዘሐደሶ። ነቶም በዓል ክቐትሎም ከሎ እኮ ኤልያስ ነቲ መሰውኢ ንቕድም እንታይ ገይርዎ መሲልኩም? የሐዲስዎ እዩ። ከምቲ ኤልያስ ዘሐደሶ ንሕና ድማ መሰውኢና ኣሐዲስና ኣብ ቅድሚ ኣምላኽ ክንቀርብ ይግብኣና። ኩሉ ግዜ ኣብ ናይ እግዚኣብሔር፣ ኣብ ቅድሚ እግዚኣብሔር እንድሕር ከድኩም፣ ዋላ ኢሳያስ ንእግዚኣብሔር ኣብ ልዕል ዝበለን በሪኽን ዝፋንን ረኣኽዎ ምስ በለ፣ ዘፈራት ልብሱ ነቲ መቕደስ መሊእዎ ምስ በለ፣ ኣብ ቅድሚኡ ድማ መሰውኢ ነበረ እዩ ዝብል። ስለዚ ነቲ ሓዊ ካብቲ ቅድሚ እግዚኣብሔር ዝነበረ እዩ በቲ ጉጤት ገይሩ እቲ መልኣኽ ኣምፂኡ ንኢሳያስ ተንኪፍሉ። ስለዚ መሰውኢ ፈውሲ ኣሎ። እስኪ መሰውኢ ፈውሲ ኣሎ በለኒ። ሲምፕል። መሰውኢ ዘለዎ ሰብ ርኢኹም ፈውሲ ኣለዎ ማለት እዩ። ሃሌሉያ። መሰውኢ፣ መሰውኢ። ብርክኽ ክትብል ከለኻ ኣብኡ ፈውሲ ኣሎ። ብርክኽ ክትብል ከለኻ ናይ እግዚኣብሔር ቃል ይመጽእ። መሰውኢ ዘለዎ ንገዝኡ ንስድርኡ ይፍውስ ይቕድስ እዩ። እንተ ደኣ ምስ እግዚኣብሔር ሕብረት ዘይብሉ ኮይኑ መሰውኢ ዘይብልና ኣሊና ክንኮይን ኣሕዋተይ፣ ኣነ እብለካ ኣለኹ፣ ብፍላይ ኣብዛ ዓዲ ዘሎ እቲ ስትሮንግሆልድ እኮ ኣሕዋተይ ኣብ መጨረሻ ድንዛዘን ብዕዛዘን ገይሩ እዩ እኮ ንሰብ ዝቆትሎ። ሰብ ኩሉ ነገር እናሰልቸዎ፣ መዝሙር እናሰልቸዎ፣ ቃል ኣምላኽ እናሰልቸዎ፣ እናደንዘዘ እናደንዘዘ ውሽጡ እናሞተ እዩ ዝኸይድ። ሕብረት እንተዘየለ ኣሕዋተይ፣ ኣነ ብገዛእ ርእሰይ እየ ዝሪኣ። ንዓይ እየ ዝብለኩም ዘለኹ። ናትኩም ደሓን ግደፍዎ። ኣነ ንዓይ ክብርትዕ እንድሕር ኮይነ እብለካ ኣለኹ። ምስ ኣሕዋት ክሓብር ክኽእል ኣለ። ኣብ ጸሎት ክሓብር፣ ኣብ ቃል ኣምላኽ። ንምንታይ ድዩ ትማሊ ዮሴፍ ሓወይ በቃ ብዛዕባ ተጋብኦ እንዳበለ ናይ የሱስ ክርስቶስ ከመይ እቲ ማን ኦፍ ጂዘስ ከመይ ሕብረት ከም ዝገበረ ክምህረኒ ከሎስ በቃ ውሽጠይ ይገላበጥ ነይሩ፣ ይፍወስ ነይረ። ባእ ኣንታ ከምዚ ድራር ጎይታ ውሰድ ውሰድ መጺኒ ኢለ በቃ ኮሚኒየን ሕብረት ደስ ብለካ። ደመይን ስጋይን እንተዘይበላዕኩም ክብል ከሎ እኮ ነቲ ቃል ክንበልዖ ከለና ንሕደስ ማለት እዩ። ክብሪ ንየሱስ ይኹን። ኣሜን። ሃሌሉያ። ስለዚ እያሱ ኣይፍለን ነይሩ እሞ ከምኡ ክንፍለ ነቲ መሰውኢ ቦታ ጎይታ ሆይ ንማሕደርካ በቃ እዘሮ ኣለኹ ኢሉ ዳዊት። እዘሮ ኣለኹ። ዳዊት ክፍለ ይደልን ነይሩ ካብቲ ማሕደር። ምሽ ካብ ኣብ ዓለም ከድካ በቃ ሃብታም ገለ ዝበሃልሲ ኣብቲ ገዛኻ ዋርድያ ይሕሸኒ ኢሉ። ዋርድያ ይሕሸኒ ኢልዎ። ካብ ኣብቲ ንጉስ ዝብሉኒ፣ ካብ ገለ ዝብሉኒ፣ ኣብቲ ናትካ፣ ኣብቲ ኣጸድካ ንመሰዊእኻ ተኣምራት እንተረኣኹ ኢለሲ ይዞር ኣለኹ። ርኢኹም፣ ዳዊት ናይ እግዚኣብሔር ፕረዘንስ ይናፍቆ እዩ። ሳልሰይቲ ንሪኣ ነጥቢ፣ ከምቲ ንደቂ እስራኤል ኪዱ እሞ ንቤት እስራኤል ዝኸውን ወይ ድማ ንቤት ኣምላኽ ዝኸውን ሲ ኣውሊዕ መንደዲ ሲ፣ ካብቲ ኣውሊዕ ከድኩም እንታይ ግበሩ ኢልዎም ሙሴ መሲልኩም? ዘይቲ ኣሪኹም ምጹ። ኣብ ሓጌ ክዛረብ ከሎ ከዓ እንታይ ኢሉ? ንስኻትኩም ኣብ ጽቡቕ ኣባይትኹም እናተቐመጥኩም ቤት ኣምላኽ ዓንያ ከላሲ ከምዚ ክትገብሩ፣ ሕጂ ግና ተስኡ እሞ ኩልኻትኩም ነፍሲ ወከፍኩም እንታይ ግበሩ? በቃ ናብ ኣኽራን ደይብኩም ዕንጨት ኣምጽኡ ኢሉ። ሕጂ ኩላትና ክንገብሮ ዝግብኣና ኣሎ። መስዋእቲ ግን ኣለዎ። መስዋእቲ፣ ቀደም ዝከረኒ መጀመርያ ድምፂ ኣምላኽ ክንለምድ ኢልና ሲ መንፈስ ቅዱስ በቃ ሰዓት 6 ኣተሳእኒ። ኣተሳእኒ በልዎ ኢልና ዮሴፍ ንዓይ ትምህርቲ ድሕነት ነይርኒ። ኣተሳእኒ በልዎ ኢልና ሲ ኣነ ከዓ ቸክ ገብራ ዳዚ ወርክ ኢለ ሲ መንፈስ ቅዱስ እስከ ሰዓት 6 ኣተሳእኒ ገለ ኢለ። ይገርመኩም ኣሕዋተይ፣ ዋላ ሓደ ሰብ ኣይተንከፈንን፣ ግን ኣብታ 6 ሓንቲ ደቂቕ ክተርፋ ከላሲ ቋዕ ኢለ ከምዚ ነቕሐ። ሳይኮሎጂካል ክስታይ ገይረ እየ፣ ኣእምሮይ ከምኣ ገይረ ስለ ዘዳለኹዋ እያ ክትከውን ትኽእል ኢለ ኣይተቐበልኳን። ዳሕራይ ግን ንነዊሕ ግዜ ልክዕ፣ I don't know፣ ከምዚ ዓይነት ኤክስፐሪንስ ዘለኩም ኣሕዋት ኣብ ማእከልና ክትህልዉ ትኽእሉ። ጎይታ ሰሚዑ ይብለካ ኣለኹ። ይሰምዕ ይብለካ ኣለኹ። ሽዑ በቃ ልክዕ ከምኡ ብነዊሕ እዋን ቸጊረያ፣ it works። እግዚኣብሔር ዝንቕንቕ ኣምላኽ እዩ። ሰብ ከም ዘበራብር ድማ መልኣኽ ኣምላኽ መፂኡ እንታይ ግበረኒ እዩ ዝብል? ኣበራብረኒ። የበራብር እኮ እዩ። ጴጥሮስ ደቂሱ ይነበረ እንዲ? ደቂሱ ነይሩ እኮ። ሓደ መልኣኽ መፂኡ ብርሃን ኣብርሂሉ። ኣይሰምዐን ጴጥሮስ። ኣብ ቤት ማእሰርቲ እዚ ኩሉ ብርሃን ኣብርሂሉስ ዘይሰምዐ። እቲ መልኣኽ መፂኡ ድማ ሽዑ በዚ ጎኑ ትንክፍ ኣቢልዎ። ክብሪ ንየሱስ ይኹን። ቦክሰኛ መልኣኽ መፂኡ ማለት እዩ። እንድሕሪ ዘይትሰምዕ ኾንካ፣ ስለዚ ናይ እግዚኣብሔር መልኣኽ ዝቕስቅስ እዩ፣ ዘተስእ እዩ፣ መንፈስ ቅዱስ የተስእ እዩ። እና መስዋእቲ ግን ትሓትት እያ። ሓንቲ ሰበይቲ ሽዑ እንታይ ኢላትለይ ክትብል ከላ፣ ኣነ እውን ከምኣ እንዳሰበኽኩ ከለኹ ሓደ ጉባኤ፣ ኣነ እውን ከምኣ ለሚደ ኢላ። እሞ ከመይ ከድኪ? ጽቡቕ ከይደ የተስኣኒ ነይሩ፣ የተስኣኒ ነይሩ። ሓንቲ መዓልቲ ግን ቁሪ ከሎ ብስነዋ ተሲእኒ ኢላ። ሰዓት 3 ከዓ ኢላቶ፣ እታ ሰበይቲ ከዓ ሰዓት 3 እዩ፣ ሰዓት 3 ታሰ። እሞ ኸ ኣተሲእኒ። ሽዑ ኸ እንታይ ኢልኪ? መንፈስ ቅዱስ ምስማዕ ሰሚዐካ እየ። ግን ቁሪ ስለ ዘሎ ደሓን ክድቅስ እየ፣ ጽባሕ ክጽሊ እየ። መስዋእቲ ተድልየ እያ። እግዚኣብሔር ከንቅሓና ከሎ ብሰዓታትና ክንጽሊ ይግባእ ማለት እዩ። ክብሪ ንየሱስ ይኹን። ዘካርያስ ከተንብበለ ኢኻ። እዚኣ ኢልና ሃሌሉያ ክንውድእ ኢና። ምዕራፍ 4 ካብ 1 ክሳብ 4። እቲ ዝዛረበኒ ዝነበረ መልኣኽ ከኣ ተመሊሱ ከምቲ ሰብ ካብ ድቃሱ ዘበራብር ኣበራበረኒ። እንታይ ገበረኒ? ኣበራበረኒ። ሰብ ካብ ድቃሱ ከም ዝበራበር ጽሑፍ ኣሎ ኣሕዋተይ። ቃል ኣምላኽ ንኹሉ ተጻሒፉ። ስለዚ የበራብር እዩ፣ እታ ጽሕፍቲ ትሰምዑ ኣለኹም። ከምቲ ሰብ ካብ ድቃሱ ዘበራብር ኣበራበረኒ። ኣሜን። እንታይ ትርኢ ኣለኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቀዋሚ ቀንዴል፣ ኩሉ እንትንኡ ወርቂ፣ ኣብ ርእሱ እንዳ ምንታይ? ኣብ ርእሱ እንዳ ዘይቱ። ኣሜን። ኣብኡ እውን ሸውዓተ መብራህትን ዘለዎ እርኢ ኣለኹ። ነተን ኣብ ርእሱ ዘለዋ መብራህትታት ከኣ ሸውዓተ ሻምብቆ ኣለዎ። ኣብ ጥቕኡ ድማ ክልተ ኣውሊዕ ኣለዋ። እታ ሓንቲ ኣብ የማን እቲ እንዳ ዘይቲ፣ እታ ሓንቲ ኣብ ጸጋሙ እያ። እቲ ዝዛረበኒ ዝነበረ ኣኽ ድማ፣ ጎይታየ፣ እዚኣተንሲ እንታይ እየን ኢለ መለስኩ። ክብሪ ንየሱስ ይኹን። ኣበራቢርኒ ኢሉ፣ ኣተሲእኒ ኢሉ፣ ግን ኩሉ እንትንኡ ወርቂ ዝኾነ ቀዋሚ ቀንዴል። እቲ ቀንዴልስ ኩሉ እንትንኡ እንታይ? ወርቂ እዩ። ሓደ ካራክተር ዘለዎ ቅዱስ ማለት እዩ። ክብሪ ንየሱስ ይኹን። ነገር ግን ሸውዓተ እዩ እቲ ሻምብቆ ዘለዎ። ከምዚ ኣይሁድ ከማን ንጥቀምሉ እዮም መስለኒ እቲ መብርሂ። ሸውዓተ እዩ ዘለዎ። ሸውዓቲኤን ሻምብቆ ግን ኣለወን መተሓላለፊ። ናብቲ መይን እየን ዝመጻ። ናብቲ ማእኸል። ንሱ ድማ እቲ እንዳ ዘይቱ ዝሞ ኸዓ ኣብ ርእሱ እዩ። ስለዚ ካብቲ ዘይቲ ንታሕቲ እናወረደ እቲ ሻምቢቆ እናሰሓበ እቲ ብርሃኑ፣ ተንኪፍያ ነይራ መስለኒ እዛ ቃል እዚኣ፣ እቲ ብርሃኑ እናሃበ ብዘይ ሽግር ይነብር ማለት እዩ። ስለዚ ዘይቲ ኸዓ ክህልወና ክኽእል ኣለዎ። ናብ ኣኽራናት ኬድና ዕንጨይቲ ክንእክብ ኣለና ማለት እዩ። እንተዘይኮነ ከምተን ለባማት ደናግል፣ ከምተን ዓያሹ ደናግል ክንከውን ኢና። እቲ ሻውት ምስ ኮነ፣ ፍርቂ ለይቲ ምስ ኮነ፣ ጫው ጫው ምስ ኮነ፣ ምምፅኡ ኸዓ ኣይተርፎን እዩ። ድቃስ መፂወን እዩ፣ ሰልችወን እዩ። ኩለን እየን ደቂሰን፣ ግን ኩለን ደናግል እየን፣ ኩለን ፅባያ እየን፣ ኩለን ንመርዓዊ እየን ዝደልያ። ፍርቂ ለይቲ ግን ሻውት ኮይኑ ይብል። ፍርቂ ለይቲ ይፈትዋ ኣይመስለኒ ጎይታ። ኣብ ግብፂ ፍርቂ ለይቲ ሓሊፉ፣ በዓል ጳውሎስን ሲላስን ከዓ ፍርቂ ለይቲ ምስ ኮነ ብዜማ ገይሮም፣ ኣብዘን ነዘን መርዓውቲ ከዓ መዓስ መፂወን? ፍርቂ ለይቲ። እዛ ፍርቂ ለይቲ ይፈትዋ እዩ። በዓል ሳኦል ጥራይ፣ በዓል ጳውሎስን ሲላስን ግን ተዳልዮሙላ ነይሮም። ንሳቶም ፍርቂ ለይቲ ዘይቲ ስኢኖም ዘይነበሩሲ፣ ፍርቂ ለይቲ ምድሪ ተኣሲሮም ከለዉ እንታይ ይገብሩ ነበሩ? ብዜማ ናብ ኣምላኽ ነቒሖም ነበሩ። ሃሌሉያ። ስለዚ ፍርቂ ለይቲ ምስ መጸና ጎይታሲ ብዜማ ክንነቅሕ እምበር ደቂስና ክንጸንሕ፣ ዘይቲ ዘይብልና ክንጸንሕ ኣይኮነን ዝደልየና። እሳተን ግን ፍርቂ ለይቲ ምስ መጸ ጭራሕ ምራሕ ኮነ። ኣሕዋተይ፣ ኣነ ክሓስቦ ከለኹ እንታይ ዓይነት መለኸት ንፋሕ ኸውን? ማለት እንታይ ዓይነት ቫይብሬሽን ህልዎ ኸውን? መልኣኽ ዝነፍሖ መለኸትሲ ነቕነቕ ዘብለካ ማለት እዩ። ገዛኻ ከለኻ ፍጥረት ኩሉ ዝሰምዖ። ቦ ደገ ምስ ወፀ ኩሉ ሰብ ሕውስውስ ኢሉ። እንታይ መፅዩ? እንተ እንታይ ረኸበን? እቶም ክርስትያናት የሱስ በዓል ናዝሬት ዝብልዎ ምስ መላእኽቲ መፅዩ፣ ጠፋእና፣ ጠፋእና። ዋው! ማይለኻ ዲዮስታ። ተዳለዉ ኣሕዋተይ፣ እዚ ዘበን እዚ ኣይንፈልጦን ኢና። ኣበይ ከም ዘለና ኣይንፈልጥን ኣሕዋተይ። ሚድናይት፣ ሚድናይት ኣሎ። ኣይተርፍን እዩ። ክመጽእ እየ ኢሉ ክመጽእ እዩ ከኣ እሱ። በየናይ ግዜን ሰዓትን ምዃኑ ኣይንፈልጥን፣ ግን ክመጽእ እዩ ጎይታ። ሓንሳብ ሓንሳብ እኮ ዋላ ዘረባ ፍርሓካ እዩ እቲ። ሃሌሉያ። ኣሜን። የሱስ ጎይታ እዩ። ስለዚ ንሳተን ዘይቲ ስለ ዝነበረን ዘይቲ ኣብርሄን፣ እቲኣተን ግና ዘይቲ ኣይነበረንን። ስለዚ ሃባና ኢለንአን ኣይንህብን ኢና ሕጂ። ኣብ ዘይግዚኡ ሾፒን ማለት እዩ። ከምዚ በረድ ክመጽእ ከሎ ቅድሚ በረድ ኢኻ ሾፒን ትገብር እምበር፣ በቲ ናይ ትማሊ ዝነበርናዮ ሕጂ ኣብ ገዛ ዋላ ሓንቲ ነገር ዘየለስ ሽዑ ንሾፒን ኣይክየድን። ሽዑ ዘይቲ ክገዝኣ ምስ ከዳ እንታይ እዩ ዝብል መሲለኩም ኣሕዋተይ? እቲ ማዕጾ እንታይ ኮነ? ተዓጽወ። መጽኤን ምስ ኳሕኳሓ። ቬሪ ሃርድ ከኣ እምበር። ኳሕኲሕካዮ፣ ኳሕኲሕካዮ ዘይክፈት ማዕጾ። ንኻልእ ማዕጾስ እኳ ብገለ ትሰብሮ፣ ዋላ ብገለ ክትሰብሮ ዘይትኽእል፣ ሓንሳብ ምስ ተዓጽወ ክኽፈት ዘይክእል። ስኬሪ፣ ዘፍርሕ ማዕጾ እዩ። ከይዓረበ ከሎ ኢኻ ትኣትዎ። እስኪ ከይዓረበ በለኒ። ከይዓረበ እስኪ በለኒ። ከይዓረበ ከሎ። ብዙሓት እኮ ዓሪብዎም እኮ እዩ ፀሓይ ሓሚሞም። ኣብ ዓራቶም ከለዉ ከይዶም ጎይታ ከይሰፈለጡ። ኣሕዋተይ፣ ብዙሕ ሰብ እኮ ፀሓይ ዓሪብዎ እዩ። ሳሚ ይብል ነይሩ፣ እዛ ዓመት እዚኣ እግዚኣብሔር ኣሳጊርና። እስከ ሕሰቡ ኣሕዋተይ፣ ኣብ ኣሜሪካ ንጎይታ ከይፈለጠ ስቕ ኢሉ ሃለኽለኽ እናበለ ፀሓይ ዓሪብዎ ዝኸደ ክንደይ እዩ? እግዚኣብሔር ኮታ ሓይሊ ይሃበና። ግዜ ከሎ፣ ብምችእቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ እንታይ ገበርኩኻ? ረዳእኩኻ። ኣቱም ሰባት፣ ኣነ ይፈርሕ ሓንሳ ሓንሳ ወንጌል ከይሰበኽና ፀሓይ ከይዓርበና። እንተኢልና ስርዓታት ክንገብር። ኣነ መሪርኒ ክርስትና ቁርፂ ኣሕዋተይ። ንእሽተይ እያ ክርስትናስ ከምዛ፣ መቸም ንኣኻትኩም ኩለን እዘን እግዚኣብሔር ዘምፀን ዘሎ ክርስትና ሲምፕል እዩ ዝብለኩም ዘሎ። ሲምፕል እዩ። ሲልና ኮለል ኣይነብዝሕ። ክርስትና ቴዎሎጂ ይኮነ ዋላ ግሪክ ኣይኮነ። ኣብ ግሪክ ቋ እያ ትብል፣ ኣብ እንግሊዘኛ ቀ እያ ትብል እናበልካ ቀቁ ምምሃር ኮይኑ ኣሕዋተይ። ሓይሊ ዘይብሉ ወንጌል ሓደ ሰብ ዘይዝሕነሉ። እንታይ ዓብሰልና? እግዚኣብሔር ኮታ ይርዳእና። ክብሪ ንየሱስ ክርስቶስ ይኹን። ኣሜን። ስለዚ እታ ሳልሰይቲ ከኣ እሳ እታ ነጥበይ ማለት እዩ። ዋጋ ግን ይኽፍል ስለ ዝኾነ ናብ በረኽቲ ከድና ዕንጨይቲ ከነምጽእ ይግብኣና። ናብ ኣዋሊዕ ከድና ከኣ ዘይቲ ኣኪብና ክንጸንሕ ይግብኣና። ሽዑ ብግዚኡን ብዘይ ግዚኡን ክኸውን ከሎ ሬዲ ኮንና መታን። ትማሊ ምስ በዓል ዮሴፍ ኣብሎ ነይረ ናብ ኤርፖርት ናባኻትኩም እናወጻኹ እዛ ቃል ሽዑ ኣንቢበያሲ ጎይታና የሱስ ክርስቶስ ነታ ኦም በለስሲ ተሓጒሱ ኢሉ፣ ተሓጒሱሲ ካብኣ ክበልዕ ደልዩ። ፊግ ማለት እዩ። ምስ ከደሲ ወስ ተበለስ ዘይብላ ጸኒሑ። ጉዩ ረገማ እዩ ዝብል። እዋን በለስ ኣይነበረን እሞ ኣየፍረየትን ነይራ። እቲ ሲዝን ናይ በለስ እኮ ኣይነበረ። ስለዚ እቲ ሲዝን ናይ በለስ እንተዘይ ነይሩ እታ በለስሲ ከተፍሪ ትኽእል። ጎይታ ግን ረጊምዋ። እምባ፣ ኣነ ሕጂ ኣብቲ ፕሌን ኮይነ ዝሓስብ ነይረ። እዋን በለስ ዘይኮነ ደኣ እሞ ካበይ ከተምጽኣ? ጎይታ ሕጂ ሲዝን ዘይርዳእ ድዩ መሲልኩም? ስለዚ እንታይ እዩ ዝብል ዘሎ መሲልኩም? ስለምንታይ ረጊምዋ ኢለ ክሓስብ ከለኹ፣ ኤኒ ታይም መጺኡ ፍረ እዩ ዝደሊ። ክብሪ ንየሱስ ይኹን። ኤኒ ታይም እስኪ በል። ኤኒ ታይም መጺኡ ፍረ እዩ ዝደልየልካ። ሎሚ ቢዚ እየ ዘለኹ፣ ሎሚ ይሓርስ እየ ዘለኹ፣ ሎሚ ገለ ክትብሎ ጎይታ ኣይደልን እዩ። ሎሚ ብትምህርቲ እየ ዘለኹ ክትብሎ ኣይደልን እዩ። መጺኡ ፍረ ይደሊ እዩ። ኣሜን። ሓንቲ ድማ ምስ ነበረት፣ ፍረ ምስ ነበረትሲ እንታይ ኢልዎ? ሎሚ ኸኣ ኣየፍረየትን ኢልዎ። እሞኸ ቦታ እያ ትሕዘለይ ዘላ እዚኣ ቁረጽ። ዋይ ጎይታይ፣ ሓደ ዓመት ተጸበያ። ጎይታ ክዛረብ ከሎ ብምሳሌ፣ ሎሚ ኸኣ ክኹስኩሳ እየ ከልምዓ እሞ ኔክስት ይር ከኣ ከተፍሪ። እግዚኣብሔር ቻንስ እናሃበና እዩ እምበር ኣሕዋተይ፣ ፍረ ዘይብልና እንድሕር ኮይና እቲ ፕሪንስፕል ቁረጾ እዩ፣ ኣልዕሎ እዩ። ክብሪ ንየሱስ ክርስቶስ ይኹን። ስለዚ ኤኒ ታይም እዩ፣ ኤኒ ታይም መጺኡ እግዚኣብሔር ፍረ ዝደልየልና፣ ኤኒ ሲዝን። እና እታ ሳልሰይቲ ነጥቢ ኸኣ ንሳ እያ ማለት እዩ። ክብሪ ንኣምላኽ ሰማይ ይኹን። እና ኣብ ትሕቲ ጎይታ፣ ኣብ ትሕቲ ጎይታ ኮይና ዋጋ ክንከፍል ይግብኣና እዩ። ሊድያ እንታይ እያ ዝበለት? በቃ ከም ኣገልጋሊት እንድሕር ርኢኹምኒ ኮንኩም፣ ከም ክብርቲ ቆጺርኩምኒ እንድሕር ኮንኩም፣ በጃኻትኩም ኢላቶም፣ ናብ ቤተይ እተው፣ ዕረፉ። በቃ ክትሰምዕ ደልያ መንፈሳዊ ነገር። ማርታ፣ ማርታ ብዙሕ ነገር ትጭነቕ ኣለኺ። ማርታ ኸኣ ዘይሸቀልኩ ዘየበልኩ ገለ ትብል። ዘድሊ ሓደ ነገር ከሎ፣ ኣብ ትሕቲ ጎይታ ኮፍ ኢልካ ቃል ምስማዕ ንህይወት ዝጠቅም ነገር ዘድሊ ከሎ። ስለዚ ኤኒ ታይም ጎይታ ምስ መጸ ፍረ ስለ ዝደልየልና ኣሕዋተይ፣ ከም ተንደላግን ከይንኸውን፣ ዋጋ ዓዲግና ብዘይቲ፣ ዘይቲ ክህልወና ይግባእ ማለት እዩ። ዋጋ ዓዲግኩም ተመላለሱ ስለ ዝብል፣ ዋጋ ዓዲግና፣ ግዜ ዓዲግና፣ ግዜ ዓዲግና ብዋጋ ንኣምላኽ ዝኸውን ዘይቲ ከነዳሉ ይግባኣና እዩ። ክብሪ ንኣምላኽ ሰማይ ይኹን። ክንጽሊ ኢና። ሃሌሉያ።